ሰላም ሰላም ክቡራንን ክቡራትን ተመልከተይ፣ ሎማዓንቲ እውን ናይ ብዙሓት ሰባት ጥያቄ ዝኾነ ናይ ስፒከር ዋጋ ኣምፀልና ወይ ድማ ኣርእና ዝበልኩም ሰባት ነይርኩም። ስለዚ ንዓኻትኩም መልሲ ዝኾን ሙሉእ ጸብጻብ ዋጋ ሒዘልኩም መፂእ እኒኹ። ከም ዝተለምደ እስካዕ መወዳእታ ምርኣይኩም ከይትርስዑ ማለት እዩ። ስለዚ ካብ ዝተሓተ ክሳብ ዝዓበየ ክንደይ እኒኦ ስፒከር፣ እስካዕ ክንደይ ኸ ይበፅሕ ልብል ዋግኡ ሙሉእ ዝኾነ ኢንፎርሜሽን ክህበኩም እያ። ከምዚ ዓይነት ፕሮግራማት ወይ ድማ ዝተፈላለዩ ናይ ኣቕሓታት ዋጋ ክትፈልጡ ተደሊኹም ግን ላይክ ከይገበርኩም ፍጹም ከይትጅምሩ። ኩልኹም ላይክ ምግባር ከይትርስዑ። ስለዚ ላይክ፣ ሼር፣ ሰብስክራይብ ተገይርኩም ንቻናል እዚ ንክዓቢ ኣነ ድማ በርቲዐ ዝተፈላለዩ ነገራት ሰሪሐ ንከቕርበልኩም ዓብዪ ሓገዝ ስለ ዝኾነኒ ኩልኹም ከይወልኹም ትልኹም ላይክ ምግባር ከይትርስዑ ማለት እዩ። ስለዚ ብዙሕ ወግዒ ከይብዛሕና ቀጥታ ናብ ፕሮግራምና እናሓለፍና ኸዚ ንቐፅል። ስለዚ ቅድሚ ዋጋ ምንጋሪ ግና ብዛዕባ ስፒከር ሓደ ሓደ ነገር ተትለኩም ብጣዕሚ ደስ ይብለኒ። ምኽንያቱ ከይፈለጥኻ ምግዛእ ዓብዪ ጉድኣት ክህሉ ስለ ዝኽእል ማለት እዩ። ስለዚ ብመጀመርያ ስለ ንሪኦ ናይ ስፒከር ስለዝኾነ ስፒከር ክልተ ዓይነት ስፒከር እኒኡ፣ ናይ ውሽጢ ዓድና ናይ ወፃኢ ዝበሃሉ ክልተ ዓይነት ስፒከር እኒኡ። እሱ ማለት ውሽጢ ዓዲ ክኾን ተሎ ኣብዚ ኣሴምብል ተገይሮም ዝስርሑ እዮም፣ ወይ ድማ ጥረ ኣቕሖም ካብ ወፃኢ ዓዲ መፂኡ ኣብዚ ተገጣጢሙ ዝስርሑ ስፒከራት ኣለዉ፣ ወይ ድማ ካብ ወፃኢ ዓዲ መፂኦም ላ ኣብዚ መፂኦም ዝሽወጡ እኒኦም ማለት እዩ። ስለዚ ነዚኦም ክልቲኦም ኣፈላላይ መጀመርያ ክትርድኡ እኒኩም ማለት እዩ ቅድሚ ንምግዛእ ምውሳንኩም። ስለዚ እዞም ናብ ውሽጢ ዓዲ ስፒከራት ንርኢ ተለና ብጣዕሚ ዋግኦም ቅናሽ ዝበሃል እዩ። ምኽንያቱ ካብዞም ናይ ወፃኢ ዓዲ መፂኦም ዝሽወጡ እዚ ፍርቂ ፐርሰንት ክቕንስ ይኽእል እዩ። ብጣዕሚ ቅናሽ እዮም እዞም ኣብዚ ተገጣጢሞም ዝስርሑ ማለት እዩ። ግን ዋጋ ይቐንስ እምበር ኣብቲ ናይ ድምፂ ቤዞም ካሊእ ጥራቶም ርኢና ግና እቶም ናብ ወፃኢ መፂኦም ቀጥታ ዝሽወጡ ብጣዕሚ ዓብዪ ዝኾነ ዲፍረንስ እኒዎም ማለት እዩ። ብጣዕሚ ዓብዪ ዝኾነ ኣፈላላይ እኒዎም። ስለዚ ክትገዝኡ ቅድሚ ምሕሳብኩም ግን ቼክ ምግባርኩም ከይትርስዑ ማለት እዩ። እዛ ስፒከር ናይ ድምፁ ኣወፃፅኡ ከመይ እዩ፣ ሪትሙ ጭጭ ልብል ነገር እኒአዎ ዶ ልብል መጀመርያ ክትጥንቀቑሉ ኢኩም ማለት እዩ። ስለዚ እዞም ናብ ወፃኢ ክትሪኦም ተለኹም ቤዞም ምስቲ ናይቲ ቢት ሪትም ማዕረ እዩ። በቃ ምንም ናይ ነዝንኻ ዝርብሽ ነገር የብሉ። እዞም ናብ ውሽጢ ዓዲ ግን ብጣዕሚ ንእሽተይ ጭጭ ናይ ምባል ነገር ወይ ድማ ብፅሬት ድምፂ ናይ ምምሕላፍ ነገር ንእሽተይ ፀገም ክህልዮም ይኽእል እዩ ማለት እዩ። ስለዚ ናይዞም ናብ ወፃኢ ዓዲ ግን ከመይ ዓይነት ንገዝእ ትብሉ ሰባት ተሃሊኹም ግን ወይ ድማ ናብ ወፃኢ ዓዲ ከይድኩም መጀመርያ ክትረኽብዎ እንታይ ዓይነት ስፒከር ተንርኢ ዝሓሸ ክምህርትኻ ኣይኑ እዩ ንስፒከር ተልኩምኒ ኣነ ከማኽረኩም ንኽእል ማክስ ቀዳማይ፣ ኣይ ሚን JBL ቀዳማይ እዩ። JBL ክባር እዩ ግን ብጣዕሚ ኦሪጂናል ዝበሃል ኣቕሓ ብJBL ክተግኑ ትኽእሉ ኢኹም። ግን ማክስ ዝበሃለ ማክስ ኣብዚ ሰዓት ብጣዕሚ ብዙሕ ሰብ ዝጥቀምዎ ብዙሕ ሰብ እናገዝኦ ዝርከብ ስፒከር እዩ። ማክስ ዝበሃለ ስፒከር ተትጥቀሙ ንዓኻትኩም ሪኮመንድ ይገብረኩም። ኣብ መብዛሕትኡ ስቶራት መሸጢ እኒአዎ እዩ፣ ግን ክልተ ዓይነት እኒአዎ እዩ። ማክስ ዝበሃል ስፒከር ኮይኑ ማክስ ዝበሃል ሽሙ ማለት እዩ፣ ናይቲ ብራንድ ስፒከር ሽሙ ማክስ ዝበሃል እኒኦ። እዚ ግን ክብለኩም ተለኹ ናይ ማክስ ኮይኑ ክልተ ዓይነት እኒኦ። እሱ ብኦሪጂናልና ብፌክ ስለዝኾነ ንምግዛእ ትሓስቡ ተለኹም ተተማኸሩ ንዓየ ብጣዕሚ ፅቡቅ ዝኾን ይመስለኒ። ምኽንያቱ ገዚእኹም ክልእኸልኩም ትደልዩ ሰባት ሃሊኹም ኣነ ባዕለይ ገዚአ ክልእኸልኩም ይኽእል እየ። ምኽንያቱ ኣፈላላዮም ብጣዕሚ ንእሽቶ እዩ ክኾን ይኽእል፣ ግን ኣብ ድምፆም መፂኻ ለጊ ዝፈጥርዎ ነገር ብጣዕሚ ዓብዪ ዝኾነ ኣፈላላይ እኒኦም። ስለዚ ብኸምኡ ዓይነት ብዙሕ ነገር ስለዘለዎ ንምግዛእ ትሓስቡ ተለኹም መጀመርያ ደዊልኩም ተተማኽርኒ ወይ ድማ ስልከይ ከቕምጠልኩም እየ፣ ብኢሞ፣ ዋትሳፕ፣ ቴሌግራም ረኺብኩምኒ ንዓየ ከምዚ ዓይነት ነገር ክገዝእ ደልየ ኣማኽረና ትብሉ ተላለኹም ሰባት ኣናጉርኒ ማለት እዩ። ስለዚ ንዓኻትኩም ግን ሪኮመንድ ዝገብረኩም ማክስ እና JBL ካልኦት ካልኦት እኒአው እዮም፣ ግን እዚኦም ከም ክጠቐሰልኩም ስለ ዝደለኹ እዩ ማለት እዩ። ብሞንታርቦ ለ እኒአው ንዓበይቲ ንድግሳት ንዲጄ ኮንሰርት ምስራሕ ትደልዩ ሰባት ተሃሊኹምና እኒአው እዮም። ናይ ባዕሎም ማይክ ለለዎም ናይ ድምፂ ሚክሰር መግበር ለለዎም እኒአው፣ ንፌስቲቫል ክኾኑ ንስራሕ ክኾኑ ዝኽእሉ እኒአው። ዝተፈላለዩ ዓይነታት ስፒከራት ስለለዉ በየደረጃኦም እዮም። ናይ ገዛ ውሽጢ ክኾኑ ዝኽእሉ ስፒከራት እኒአው እዮም። ንስራሕ ክኾኑ ዝኽእሉ ንዓበይቲ ፌስቲቫላት ንምዝግጃ ክኾኑ ዝኽእሉ ስፒከራት ስለለዉ ነንባዕሎም ዝኾነ ኣፈላላይ እኒአዎም እዩ ማለት እዩ። ስለዚ እዚ ተገንዚብኩም ትገዝኡ ኣለኩም። ስለዚ ኣብዚ ክነግረኩም ደሊ ክልተ ዓይነት ናይ ባትሪ እና ቀጥታ ዳይሬክት ዝሰርሑ ብቻርጀር ለ እኒአው። እዚኦም ላ ኣብ ግምት እትዎም እኒአኩም። ቀጥታ ዝሰርሑ ካብ ኤሌክትሪክ ብቻ ማለት እዩ። መብራት ክጠፍእ ተሎ እዛ ስፒከር ምስኣ ትጠፍእ ማለት እዩ። ስለዚ ከምዚ ዓይነት ስፒከር ለ እኒአው። ግን ላ ስፒከር እናተጠቐምና ብቀጥታ ካብ ኤሌክትሪክ እናተጠቐምና ነርና ፀኒሕና ግን ባዕሉ ቻርጅ ገይሩ ለቕምጠልና ቻርጀር ለ እኒኦ ማለት እዩ። እዚ ንምንታይ እዩ ጥቕሙ ተልኩምኒ፣ ሕዚ ንኣብነት ንመርዓ ድግሳት ክኾን ይኽእል እዩ። ቀጥታ እናተጠቐምና ነርና። ስለዚ ኣብኡ እናተጠቐምና ከለና ኣለኹ መብራት ተጠፊኣ ቀጥታ ይጠፍእ ወይ ድማ እዚ ድግስ ለ ክፈርስ ይኽእል እዩ ወይ ድማ ጉዳይ ለ ክሕምስ ስለ ዝኽእል ንባዕሉ ሒዙ ክልፀንሕ ግን ስፒከር እኒኦ ማለት እዩ። ስለዚ ባትሪ ሒዙ ዝፀንሕና ቀጥታ ዳይሬክት ዝጥቀም ቻርጀር እኒኦ ማለት እዩ። ስለዚ እዞም ስፒከራት እዚኦም ላ ንመርዓ ብቻ ከይኮነ ንስራሕ ክኾኑ ይኽእሉ እዮም። ዋላ ኤሌክትሪክ ኣብ ዘይብሉ ቦታታት ለ ኸዚ እናተንቀሳቐስና ክንሰርሕ ተደሊና ንኣብነት ኸዚ ኣብ ከተማ መቐለ ብፍላይ ብብዝሒ እናተሰርሐሉ ዝርከብ ፈሳሲ ሳሙና እዩ። ፈሳሲ ሳሙና ኸዚ ንምስራሕ ተደልና ከምዚ ዓይነት ባትሪ ዝኾኑ ስፒከራት ኢና ንጥቀም። ምክንያቱ ቀጥታ ንጥቀሞ ኤሌክትሪክ ስለሌላ ከምዚ ዓይነት ባትሪ ዝሕዙ ስፒከራት ኢና ንጥቀም ማለት እዩ። ጥቕሙ ልላዕለ ኣብ ባትሪ ለሎ ልሕዝ ስፒከር እዩ። ግን ቀጥታ ዳይሬክት ለ ዝኾኑ ስፒከራት እኒኦ እዮም። ግን ኣነ ልምኽረኩም ቀጥታ ዳይሬክት ዝኾኑ ስፒከራት ተትገዝኡ እዩ። ምክንያቱ ጸኒሖም እቶም ባትሪ ልሕዙ ማለት እዩ ናደኾም እዮም ልኸዱ ድሕሪ ግዜ ማለት እዩ። እዞም ቀጥታ ልጥቀምሉ ቻርጀር ግን መብራት ክጠፍኡ ተሎም ምስ ልጠፍኡ፣ ከምኡ ዓይነት ስፒከራት ግን ምንም ክኾኑ ስለ ይኽእል እሶም ተትገዝኡ ሪኮመንድ ይገብረኩም። ግን ንስራሕ ከምዚ ዓይነት ንድግስ ተዳልዩ ሰባት፣ ዲጄ ዝኾንኩም ሰባት ግና እዞም ናይ ባትሪ ዝሰርሑ ስፒከራት ተትገዝኡ ኣነ ሪኮመንድ ይገብረኩም ማለት እዩ። ስለዚ ስፒከራት ብጣዕሚ ደስ ዝብሉ ነገሮም ድማ እዞም ቻርጅ ዝገብሩ ኣጽኒሖም ሒዞም ዝጸንሑ፣ ከዘም ን JBL ዝበልኩኹም ብጣዕሚ ኦሪጂናል ኣቕሓ ተረኺብኩም ወይ ድማ ብማክስ ለማክስ ዝበሃሉ ስፒከራት ለ ብኦሪጂናሎም ተረኺብኩም እስካዕ ሓደ መዓልቲ ሙሉእ ወይ ድማ እስካዕ ክልተ መዓልቲ ያው ለሎ ክጸንሑልና ይኽእሉ እዮም ማለት እዩ። ምንም ቻርጅ ከይወዱ ብናይ ዓለም ባትሪ መብራህቲ ኤሌክትሪክ ከይተጠቐምና ባዕሎም ብልጠራቐምዎ ኤሌክትሪክ ተጠቒሞም ማለት እዩ ባትሪ ሒዞም እስካዕ ክልተ መዓልቲ ያው ለሎ ከጽንሑልና ዝኽእሉ ስፒከራት ምዃኖም ለ ዓብዪ ጥቕሚ እኒኦም እዩ። ስለዚ ክትገዝኡ ከለኹም ከምዚ ዓይነት ስፒከራት ተትገዝኡ ኣነ ሪኮመንድ ለ ይገብረኩም ማለት እዩ። ማይክ እውን እኒአው እዮም። እሶም ለፈላላይ እኒኦም ድዩ? ሕዚ ንኣብነት ቅንስ ለበሉ ዋጋታት እኒኦ ስፒከራት ዓይነት። ሕዚ ንኣብነት ከምዚኦም ለሉ ምስ ንባዕሎም ማይክ ዝሽወጠሎም እዮም። ማይክ ንባዕሎም እኒኦ፣ ሚክሰር ለ ንባዕሎም እኒኦ ማለት እዩ። ስለዚ ብሆም ዓይነት ስፒከራት ለ ወይ ድማ ነፃ ስፒከር ዝሽወጡ እኒኦ እዮም። ነፃ ስፒከር ማይክ ለይብሎም፣ ሚክሰር ለይብሎም ዝሽወጡ እኒኦ። ከምዚኦም ለበሉ ለለ ምስ ሚክሰሮምና ማይኮም ገይሮም ዝሽወጡ እኒኦ ማለት እዩ። ስለዚ ንስራሕ ክትደልይዎም ተደልይኹም ማለት እዩ እዞም ማይክና ሚክሰር ለሎም ተትጥቀሙ ይሕሸኩም። ምክንያቱ ድምፂ ክርብሽ ተሎ ወይ ድማ ድምፂ ንምጥፋእ ወይ ድማ ድምፂ ብውሽጢ ዕፍን ኣቢልካ ንምጥቃም ትደልዩ ተለኹም ሚክሰር ዘለዎ ስፒከር ተትጥቀሙ ብጣዕሚ ቆንጆ ዝኾነ ነገር ክትረኽቡ ትኽእሉ ኢኹም ማለት እዩ። ስለዚ እዞም ናይ ባትሪ ለለዎም ስፒከራት ለለ ዓብዪ ዝኾነ ጥቕሞም ለለ ከም ዝበልኩኹም ንመርዓ ንስራሕ ክኾን ተሎ ተይልና፣ እዞም ኤሌክትሪክ ዝጥቀሙ ድማ ዳይሬክት ዝኾኑ ቀጥታ ካብ ኤሌክትሪክ ሶኬት ንጥቀሞም ድማ ጥቕሞም ንውሽጢ ገዛ ክኾን ተሎ፣ ሕዚ ንኣብነት ንባዕልና ንገዛና ንምጥቃም ወይ ድማ ምስ ቤተሰብካ ድግስ ክህሉ ተሎ፣ ኣናእሽተይ ጸበላት ወይ ድማ ንእሽተይ ነገራት ክህሉ ተሎ ፕሮግራም ቀጥታ ተጠቒምና ንምስራሕ ንደሊ ተለና ከምዚ ዓይነት ስፒከራት ዳይሬክት ተጠቒምና ምንም ችግር የብሉን። ግን ንስራሕ ተይልና ግን ከምዞም ባትሪ ዝሕዙ ክንጥቀም ኒኢና ማለት እዩ። ስለዚ ሕዚ ናብ ዋግኦም ንሓልፍ ተለና ካብ ለኣሰ እስካብ ለዓበየ ክንርኢ ኢና ማለት እዩ። ስለዚ ካብ ለዓበየ ንጅምር ተለና ዋግኦም ብጣዕሚ ክባር ካብ ዝበሃል ክጅምረልኩም። ከም ንኣብነት ከም ትሪእዎ ኣለኹም እዚ ብክልተ ስታንድ ንባዕሉ ጠጠው መበል ዘለዎ እዩ። ከም ትሪእዎ ኣለኹም ድምፁ ምንም ክነገርኩም ይኽእል እዩ። ብጣዕሚ ቆንጆ ዝበሃል ድምፂ እዩ ዘለዎ። ቤዙ ይኹን ካልእ ነገሩ ኢኳላይዘሩ ምናምን ብምሉኡ ቆንጆ ዝበሃል ስፒከር እዩ። ዋግኡ ኣብዚ ሰዓት እናተሸጠሉ ዝርከብ ከተማ መቐለ 200,000 እናተሸጠ ይርከብ እዩ ማለት እዩ። እዚ ዝለዓለ ዋጋ ይነገርኩም ኣለኹ። ብጣዕሚ ዝለዓለ ዋጋ ኣብ ዓብዪ ስቶር መሸጢ እየ ከይደ ነይረ። ዓብዪ ዝበሃል ስፒከር፣ ቆንጆ ዝበሃል ስፒከር ብቀዳማይ ደረጃ እዚ ንዓበይቲ ኮንሰርት ምድላይ ፌስቲቫል ክህሉ ተሎ ዝጥቀምዎ እዮም። እዚኦም 200,000 እናተሸጠ ይርከብ ማለት እዩ። ከቢሩ ከይትብሉ። ስለዚ እዚ ዓብዪ ለየ ናብ መጀመርያ ነግረኩም ኣለኹ ማለት እዩ። ስለዚ ቀኒሶም እውን ናይ 30,000 ዝሽወጡ እኒአው ስፒከራት ከምዚኦም ንብሉ ማለት እዩ። እዚኦም 30,000 ዝሽወጡ እኒአው ማለት እዩ። ናይ 20,000 እውን ኣለዉ ከምዚኦም ንብሉ። እዚኦም ለ ከም ትሪእዎም ኣለኹም 20,000 ዝሽወጡ እዮም። ቅንስ ኣቢሉ ድማ ክንዲ እኒአው ውርድ ተልኹምኒ 14,000 ዝሽወጥ እኒኦ ማለት እዩ። ኣነ እውን ሪኮመንድ ዝገብረኩም እዚ ናይ 18,000 ዝሽወጥ፣ I mean 14,000 ዝሽወጥ ስፒከር እዚ እዩ ማለት እዩ። ምክንያቱ እንታይ ተልኹምኒ ዋግኡ ለ እንድሉ ኣክል ክባር ዝበሃል ይኾነ፣ ግን ንስራሕ ክንጥቀሞ ተይልና ወይ ንዝኾነ ነገር ንድግስ ተይልና ንማንም ንጉዳያት ንምጥቃም ተይልና ግን እዚ 14,000 ስፒከር እዚ ማክስ እዚ ተጠቒምና ዓብዪ ዝኾነ ኣድቫንቴጅ ንረክብ ንኽእል ኢና ማለት እዩ። ምክንያቱ ንባዕሉ ዝኾነ ብሉቱዝ ቀጥታ ምጥቃም ንኽእል ኢና። ብሉቱዝ ተጠቒምና ንባዕሉ ፍላሽ መእተዊ እኒአዎ። ስለዚ እዚ ኣድቫንቴጃት ስለዘለዎ እዚ 14,000 ተጠቒምኩም ንኢንተርቴንመንት ትደልዩ ሰባት ተሃሊኹም ወይ ድማ ንድግስ ንዝተፈላለዩ ስራሕቲ ቀጥታ ከም ዝበልኩኹም ፈሳሲ ሳሙና ንምሻጥ ማስታወቂያ ንምስራሕ ትደልዩ ሰባት ከምዚ ዓይነት ስፒከር ተጠቒምኩም ዝሓሸ ነገር ክትረኽቡ ትኽእሉ ኢኹም። ስለዚ እዚ ይመስል ዋግኦም። እንታይ ከም ተሰምዐኩም ኣብ ኮሜንት ተትፅሕፉለይ ደስ ይብለኒ። ምክንያቱ ዋግኦም ሰሚዕኹም ከቢሩ ዶ ቀኒሱ ዝብል ነገር እስቲ ኣብ ኮሜንት ሓሳብኩም ተትገልፁለይ ብጣዕሚ ደስ ይብለኒ። ኣብ ቀፃሊ ግን ክቐርበልኩም ትደልይዎ ነገር ተሃልዩ ፀሓፉለይ። እዚ ፕሮግራም እዚ ንዕለት ዓርቢ ንዕለት 7 ወርሒ 6 2017 ዓመተ ምህረት እዩ ነበረ እዩ። ስለዚ ከም ተመችይኩም ተስፋ ይገብር። ኣብ ቀፃሊ ፕሮግራም እስካዕ ንራኸብ ሰላም ንዓኻትኩም ይኹን።